ማሕበረ ኮም ማሕበር ኤርትራውያን ስንኩላን ኣብ ከተማ ሽቱትጋርት ጀርመን ስንኩላን ዜጋታት ንምሕጋዝ ዝጀመሮ ጻዕሪ ብዝለዓለ ከም ዝቕጽሎ ኣረጋጊጹ። እቲ ማሕበር ኣብ 2001 ካብ ዝቐውም ጀሚሩ ስንኩላን ኣብ ተጸባይነት ተገላጊሎም ነብሶም ዝኽእሉ ብሞያ ዝምዕብሉሉን ባይታ ንምፍጣር ምስ ዝተፈላለዩ መንግስታውያንን ዘይመንግስታውያን ትካላት ጀርመን ግዱሳት ኤርትራውያንን ብቐንዱ ድማ ምስ ኤርትራውያን ተቐማጦ ሽቱትጋርትን ከባቢኣን ብምትሕብባር ብርክት ዝበሉ ፕሮጀክታት ከም ዘሰላሰለ ሓቢሩ። በዚ መሰረት ኣብ ዞባ ጋሽ ባርካ ንስንኩላንን ስድራ ቤቶምን መሰልጠኒ ማእከል ኮምፒውተር ከም ዝኸፈተ፣ ኣብ ዞባ ማእከል ንስንኩላን ደቂ ኣንስትዮ ብመፍረ ንህቢ ከም ዘጣየሰ፣ ኣስታት 10,000 ዩሮ ብምእካብ ድማ ንኣገልግሎት ስንኩላን ዝውዕል መድሃኒት ከም ዝለኣኸ፣ ከምኡውን ብኣበርክቶ ኣባላት ማሕበረ ኮም ሃማደአን መንእሰያት ከተማ ሄፐንሃይምን ከባቢኣን 16 ኮንቴነራት ብሽክለታታት ንዓረብያ ስንኩላንን ከም ዝለኣኸ ብምጥቃስ ድማ፣ ኣብዚ ቀረባ እዋን ተመሳሳሊ ትሕዝቶ ዘለዎ ሰለስተ ኮንቴነራት ክልእኽ ተዳልዩ ምህላው ኣብሪሁ። ብዘይካዚ ኣባላት ማሕበረ ኮማት ከተማታት ኤስሊንግን ሰፈንሃውስን፣ ስሙር ማሕበረ ኮም ሽቱትጋርት፣ ከለንን ኣይንፈንደን ሽቱትጋርትን ከባቢኣን፣ ከምኡውን ግዱሳት ኤርትራውያን ተቐማጦ ከተማ ዳርምሽታት ተሃድሶ ስንኩላን ኲናት ዝውዕል ብድምር 7,800 ዩሮ ከም ዝወፈዩ እቲ ማሕበር ብተወሳኺ ኣመልኪቱ። ማሕበር ኤርትራውያን ስንኩላን ኣብ ሽቱትጋርት ኣብ መወዳእታ ሕልናዊ ዕግበት ዝፈጥር ፕሮጀክታት ማሕበራት ስንኩላን ኲናት ኤርትራ ክውን ንምግባር ኣብነታዊ ተበግሶ ተወሲዱ ብጉልበትን ቁጠባውን ንዝተሓባበሩ ኩሎም ድሕሪ ምምስጋን፣ ኣብ ዝመጽእ ወርሒ ታሕሳስ 2013 ኣብ ከተማ ሽቱትጋርትን ካልኦት ከተማታትን ጀርመን ብምኽንያት መዓልቲ ስንኩላን ዝካየድ መደባት ንምዕዋት ተሳትፎ ኩሉ ዜጋ ክዓዝዝ ጸዊዑ።